سلام كبرات تخاتلتي داسنا اكسترا نلومي عسران سلستن ترك للتشحن عسران سلستن بستدالو وزيناتات ايرتراويت اتلت راهيل دانيال ورق ميداليا مشلامه حوحات مقيار مراحتي كم زي قبر مقلاصو اورتودوكساويت بيت كريستيان ايثيوبيا بستفتر حدش كستات زاتن مغبار نليق باباساتا بهصص مصوعه اب كل الامحره ببرز تسني قچت مكيادو مقلاصون عدت منستر وصاي غدايات روسيا نابدو افريقيا نقفيتا يسعب مهلاو محبارون كالنزا تقاللك خونيو ابزا channel دمانه وتر تخاتلتن مخان سبسكرايب كتغبرون نتاني دول ملكت كتوقون بخبر يعدمكم إيرتراويت أولمبيكاويت أتلت راهيل دانيال أب هاجر بيلجيوم بستخيده نيتس إرجيا ودرجويا قدامي تخوينا بمعواتا ورق ميدالية تشليما إيرتراويت أولمبيكاويت أتلت راهيل دانيال أب 8 كيلومتر الشفنة ودرجويا نود دراب 28 دقيقة 40 حدا كاليتن كتزازمون كلا دحرت ورق ميدالية مشلما نغازيت انياتا تبزهاو تمغلص ادما ابتي ب 18 لكاتيت اب أستراليا زكاد كالي نيتس إرجيا وددر تماساسال عوت ممزغاب دلوت كم زلا تزاريبا أتلت راهيل دانيال بذات مالت عويتا زلا ورق ميداليا بدمر ابزو ورح طراي 4 ورق ميداليا تعويتا زلا بمخانا شما خدم مقيت راي زلا اذا مسال درجات اتليتات وددر غويا مرور العالم اب قدامي درجات سريعه تركب ايرتراويت اولمبيكاويت اتلت راهيل دانيال قد مخلته سمون بعربي 6 طرن بسنبه 6 طرن بستخيده وددرات غويا مرور اب كلتيو ورق ميداليا تعويتا نيرا فولينت نايت شعس تعوتته ورق ميداليا دما اتون وددرات اب كلته هاجرات مالت بعد طليانن اسبانيان استخيده خوينم بني حنت معلت فللي دما تخايدن بمنبارم نوح كي عرفت كابت حدا وددرنا بتحدا وددر بمخاد ورق ميداليا دحر معواتا شما خدم مقتر اين ريو بجكا زون ابز حرفه ورح مسكرم كل التشحن عسران كلتن اب كولومبيا ابستخير وددر 10 متر قداميت بموصا ورق ميداليا تشليما نيريا از خمزيلن كل دما ايرتراو تقددماي بينيام غرماي زصاوتلا زلو بلجيمويت كلب انتر مارچ لمنسي تقددماي بشكلته ايرتراو اخليلو عرفاينه مساخ صمبرو وسينا خمزلا افليطا مسرت وصي زلا حبريتا دما اخليلو عرفاينه مسناي تحت 23 عمت غانتا تا كلب كصمبر مخانه تحبيرو أبل فتصامي سرح واحد زغنا جيتا شوردا دحرتي هو حدار مس منجست إثيوبيا استقبرس مع سلام نتي محاورة مرة حتى تجري لو طقم استقبر الزجلس ورا نتيجو جيتا شوردا تمال سنبت ندحنتن هلاون هزب تجري أبزد ليو نجارات استمسرتهن لو تمرر الله كابينة من استرات جن أي تمسرتن ويد داغم أسرالفة أي تجبرن قبل أب تويتر جاليسو أب سمين تهاجرنا أستاد كلت عمتات صنها كوينات كوكع بعلت كلت تحدار أبدو أفريقيا استفر مس مع سعيبو حوحات نقل العلوات أبالاتو كب حلفنتهم على علو ومزبل وره بإنترنت تزرقح من باري ذكر جيتاچو رداغنا نتز تنزح زيناتا تملكيتو اب ادلاينتن دحنتن هلونا حزب تግራይ ማእከል ዝገበረ ለውጥ ምርድ አሎ ስተጣየሰ ካቢነ ይኹን ዝተገብረ ምትዕራይ የለን ክብል ኣብ ትዊተር ጽሒፊ ዝርከብ እዚ ይኹን በርሎሚ ካብ ትግራይ በስተዘርግሕ ዜናታት ኩሎም ዓቕምታት ትግራይ ንምጥቃም ዝኽእል ዳግመ ምትዕራይ ካቢነ መንግስቲ ከም ዝግበር ተገሊጹ ክብላ ናይ ትግራይ ማዕከናት ገሊጸን ኣለዋ ኣብ ሻትሻይ ዘበን 5 ስሩዕ ጉባኤ ቤት ምክሪ መንግስቲ ትግራይ ተረኺቦም أفصل مدبات شدشت ورحي فتسام سرحن أفصل سلامة وزتن دردرنا ملكتهم صاب زغربو بريزيدنت منجست تግራይ دكتور دبرጽዮን ገብረሚካኤል እተጀመረ ዘሎ ሰላም ወዘተ ነቅድሚ ዝወሰድን አጠቃላለ ባህገ ህዝብና ንምላህ ዝሕግዝን ሕወሓት ካብ ሕወሓት ወጻኢ ዝርከቡ ዓቕምታት መኸተ ትግራይ ዘሳትፈሉ ዳግመ ምትዕራይ ፈጻሚ ስራሕ መንግስት ክግበር ቤት ምክሪ መንግስት ትግራይ ከፈቅድ ሓቲቱ ክብላ ገሊጸን ኣለዋ እዚ ኣቲናየ ዘለና መድረኽ ኩሉ ዓቕሚ ንምጥቃም ዝጠልብ ግን ድማ ዝተሓላለኸ ባህረ ዝሓዘውን ስለ ዝኾነ بتنقاقن مستوعلن ممرح زحاتتيون كبل دكتور دبرጽዮን ገብረሚካኤል ተዛሪቦ ሕጂውን ሰላም ስትራቴጂካዊ ምርጫ ህዝብን መንግስትን ትግራይ ዝበለ ፕሬዝዳንት መንግስት ትግራይ ዶክተር ደብረጽዮን ነዝ ሰላማዊ መድረኽ ዘተን ቅድሚት ንምውሳድ ካብ ዘለና ባህጊ በእምነት ኩሉ ንፍጽም ኣለና ኢሉ በመሰረት ተውዕል ሰላማዊ ዘተን ድርድርን በመዳይ ፌደራል መንግስቲ ይፍጽሙ ዘለው ተግባራት አመልክቱ ድማ ዶክተር ደብረጽዮን ኣብዝሃቦ መግለጺ ሰብኣዊ ሓገዝ በዝሓሸ መልክዕ ኣትሎ ኣብ መድሃኒት መሰረታዊ ሕጽረት ከም ዘሎ ብፍላይ ድማ ካብ ፕሮግራማት ወጻኢ ዘለው ዓይነታት مدهانيتات كاب عسرة معلتن العلي زي صنحون وحدات مخانم مبرهاتن أقولقلوت تيليكومين استسرح سرح دما زي التبابع مخانة دحر محبار ازون كوينو أقولقلوت بانك أم مجمار زاقيد استرعيل لو تسلي زيله حزبي أب كبيت أقام كم زركب بقوند دما حجون مسارة السمع وررت حيلتات كاب تقراي سلي زي وصو أبزب تقراي كبيت سب أو قفعي فتسمالو زم وررت حيلتات كام مريت تقراي تقليلهم كوصو تمازابلتنا بوتهم كملوسو قالوهم كبل صاوعيد كقربي تسميعو
ኦርቶዶክሳዊት ቤተክርስቲያን ኢትዮጵያ ብዝተፈጥረ ሓድሽ ክስተት ንምዝታይ ሊቀ ጳጳሳት ብህፁፅ ፀዊዓ ፓትርያርክ ኦርቶዶክስ ቤተክርስቲያን ኢትዮጵያ ብፁዕ ቅዱስ አቡነ ማትያስ ብዘይአፍልጦ ቅዱስ ሲኖዶስ ሽመት ጳጳሳት ተዋሂቡላ ኣብ ዝብል ጉዳይ ንምዝራብ ህፁፅ ፀውዒት ኣቕሪቦም አቡነ ማትያስን ዋና ኣካያዲ ስራሕ ሃገረ ስብከት ብፁዕ አቡነ አብርሃምን ትማሊ ሰንበት ድሕሪ ቀትሪ ኣብ መራኸቢ ብዙሓነት ቤተክርስቲያን ቀሪቦም ኣብ ዝተፈላለየ ከባቢታት ንዝርከቡ ጳጳሳት መንግስትን ምእማናን ብዛዕባ ተፈጢሩ ዘሎ ኩነታት ንምዝራብ ፀዊዖም አቡነ ማትያስ ትማሊ ሰንበት ተሰሚዑ ዝበልዎ ሕጋዊ ሽመት ጳጳሳት ብዘይአፍልጦ ቅዱስ ሲኖዶስ ብዘይሕጋዊ መንገዲ ዝተፈጸመ ምዃኑ ብምግላጽ ብዛዕባ እዚ ቤተክርስቲያን ክትወስዶ ትኽእል ቀጻሊ ስጉምታት ተዛሪቦም በዚ ድማ ኣብ ውሽጢ ሃገርን ወጻኢን ዝርከቡ ጳጳሳት ብቁልጡፍ ናብ ኣዲስ ኣበባ ክመጹ ብምጽዋዕ ምእመናን ነታ ቤተክርስቲያን ብንቕሓት ክሕልውዋ ኣተሓሳሲቦም ብተወሳኺ እቶም ፓትርያርክ ዋና ኣካያዲ ስራሕ ሃገረ ስብከትን መንግስቲ እቲ ዘጋጠመ ፍጻሜ ኣብ ልዕሊ ሃገር ዘስዕቦ ጉድኣት ተገንዚቡ ሕጋዊ ሓላፍነት ክፍጸም ተማሕጺኖም ብፁዕ ቅዱስ አቡነ አብርሃም ኣብ ዝሃብዎ መግለጺ ሓድነት እታ ቤተክርስቲያን ዘላሕልሕ ዝተፈጸመ ዘይሕጋዊ ሽመት ዓበ ሓዘን ከም ዝፈጠረ ተዛሪቦም እቲ ኩነታት ውሽጣዊ ፈተነ ምዃኑ ካብ ምምልካት ሓሊፉ እቲ ሽመት ጳጳሳት መን ብኸመይ ኣበይን ከም ዝተፈጸመ ብክልቲኦም ኣቦታት ቤተክርስቲያን ዝተዋህበ ዝርዝር ሓበሬታ የለን እንተኾነ እቲ ዘሎ ኩነታት ኣብ ግምት ብምእታው ሓደ ነቲ ሓበሬታ ዝፈልጥ ሽሙ ክግለጽ ዘይደለየ ውልቀ ሰብ ንማዕከን ዜና ቢቢሲ ኣብ ዝሃቦ ሓበሬታ እቲ ሽመት ጳጳሳት ብርግጽ ብዘይኣፍልጦን ፍቓድን ቅዱስ ሲኖዶስ ኢትዮጵያዊት ቤተክርስቲያን ካብ አዲስ ኣበባ ወጻኢ ኣብ ዝርከባ ኣብያተ ቤተክርስቲያናት ከም ዝተፈጸመ ኣረጋጊጹ በዚ መሰረት ሰንበት ንግሆ ኣብ ክልል ኦሮሚያ ደቡብ ምዕራብ ሽዋ ወረዳ ሶዳ ዳጮ ኣብ ዝርከብ ቤተክርስቲያን ሓሮ በዓለ ወልዲ ጳጳሳት ከም ዝተሾሙ ዝገልጽ ሓበሬታ ከም ዘለዎ ንማዕከን ዜና ቢቢሲ ሓቢሩ እዩ ጽምብል ምሻን ጳጳሳትን ሓደሽ ዝተመዘዙ ጳጳሳትን ዘርኢ ስእልታት ድማ ትማሊ ሰንበት ድሕሪ ቀትሪ ብሰፊሕ ማሕበራዊ መራኸቢታት ክዝርጋሕ ተራእዩ ነይሩ እዩ ኣብ ኢትዮጵያ ክልል ኣምሓራ ዞባ ብሄረሰብ ኦሮሞ ከተማ ሰንበተ ከባቢኣን ሎሚ ሰኔ 23 ጥሪ 2023 ብብረት ዝተሰነየ ግጭት ከም ዝነበረ ኣመሓዳሪ እቲ ዞባ ኣሕመድ ዓሊ ሓቢሩ ቅድሚ ትማሊ እውን ብቀበሌታት ወረዳታትን ዞባ ብሄረሰብ ኦሮሞ ተኸይባ ኣብ እትርከብን ኣብ ዞባ ሰሜን ሽዋ ኣብ ወረዳ ኤፍራታ ግድም እትርከብ ቀበሌ ጀውሃው ካልእ ግጭት ከም ዝነበረ ተገሊጹሎ እቲ ናይ ሰንበተ ግጭት ዝተወልዐ ንኩነታት ጀውሃው ንምቁፅጻር ጻዕሪ እናተገብረ እንከሎ ምዃኑ ዝገለጸ ኣሕመድ ዓሊ መበገስን ዝወረደ ጉድኣት በዝመልከት ሓበሬታ ከም ዘይብሉ ተዛሪብዮ ሓላፊ ቤት ጽሕፈት ጉዳያት ኮሙኒኬሽን መንግስቲ ክልል ኣምሓራ ግዛቸው ሙሉነህ ብወገኑ እቲ ክልል ብዛዕባ እቲ ጉዳይ ይዘራረብ ከም ዘሎ ገሊጹ ኣብ ቤት ጽሕፈት ከንቲባ ከተማ መቃዲሾ ብዘጋጠመ መጥቃዕቲ 6 ሰባት ህይወቶም ሲኢኖም ኣብ ማእከላይ መቃዲሾ አልሸባብ ትማሊ ሰንበት ኣብ ቤት ጽሕፈት ከንቲባ ከተማ ብዝፈጸሙ መጥቃዕቲ ብውሕዱ 6 ሰባት ተቐቲሎም ክብል ፖሊስ ኣፍሊጡ እቲ ዝተፈጸመ መጥቃዕቲ ኣብ ጥቓቲ ቤት ጽሕፈት ኣብ ዝነበረ ህንጻ ድሕሪ ዝተኻየደ ርእሰ ቅትለታዊ መጥቃዕቲ ከም ዝተፈጸመ ዝተገልጸ ኮይኑ ን4 ሰዓታት ጀሆ መትሓዝን ተኹሲ ከም ዝተኸፍተን ወሃቢ ቃል ፖሊስ ሳዲቅ ደዲሽ ገሊጹ ኣሎ ሽዱሽቲኦም ነቲ መጥቃዕቲ ዝፈጸሙ ሞይቶም ኣለዉ ካብኣቶም እቶም 5 ኣብ እዋን እቲ ተኹሲ መለዋ ዝሞቱ ክኾኑ ከለዉ ሓደ ርእሰ ቅትለታዊ መጥቃዕቲ ፈጺሙ ክብል ንማዕከና ዜና ገሊጹ ኣብ እዋን እቲ መጥቃዕቲ 6 ሰላማውያን ሰባት ምሞቶምን ብድሕሪኡ ግና ኩነታት ናብ ንቡር ከም ዝተመልሰ እቲ ወሃቢ ቃል ገሊጹ ኩሎም ሰራሕተኛታት እቲ ቤት ጽሕፈት ከንቲባ ካብቲ መጥቃዕቲ ድሒኖም ኣለዉ ክብል እውን ፖሊስ ወሲኹ ሓቢሩ ኣሎ መሰል ቃዒዳ ምትእሳር ዘለዎ ግብረ ሽበራዊ ጉጅለ አልሸባብ ነቲ ህይወት 6 ሰላማውያን ሰባት ዘጥፍአ መጥቃዕቲ ሓላፍነት ወሲዱ እዩ ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ሎሚ ሰኔ ብደቡብ አፍሪካዊት መዘንኡ ብዝተገብረሉ ዕድመ ናብቲ ሃገር ድሕሪ ምእታው እቲ ዑደት ብሓያሎ ወገናት ይንቀፍ ምህላው ኣገልግሎት ዜና ፈረንሳ ጸብጺቡ ሚኒስትር ጉዳያት ወጻኢ ደቡብ አፍሪካ ናሌዲ ፓንዶር ንማዕከናት ዜና ኣብ ዝሃበቶ መግለጺ ንሩስያ ኣገዳሲት መሓዛ ከተብል እያ ጠቒሳታ ርክብ እቶም ክልተ ሚኒስትራት ጉዳያት ወጻኢ ድማ ኣብ መንጎ ክልቲአን ሃገራት ንዘሎ ሽርክነት ዘትርር ምዃኑ ገሊጻ ደቡብ አፍሪካ ኣቐዲማ እውን ንሩስያ ስለ ዘይኮነነት ካብ ሃገራት ምዕራብ ከቢድ ነቐፌታ ክወርዳ ጸኒሑ እዩ ንሱ ጥራይ ዘይኮነ ኣብቲ ምስ ዩክሬን ዝግበር ዘሎ ኩናት እውን ጸግዒ ኣይሓዘትን ደቡብ አፍሪካ ን10 መዓልታት ዝቕጽል ወተሃደራዊ ልምምድ ሓይሊ ባሕሪ ሩስያን ቻይናን ነሳ ተሳታፊት ኮይና ኣብ ክልል ማያ ክግበር ምፍቃዳ እውን ብሃገራት ምዕራብ ከም ስጋኣት ተጠሚቱ ኣብ ልዕሊኣ ነቐፌታ ክወርድ ተራእዩ ነይሩ እዩ እዚ ሕጂ ትኸዱ ዘላ መርገጽ ግን ብደቡብ አፍሪካውያን ከምኡ ድማ ካልኦት ሃገራት ምዕራብ ዘይሻራዊ ጥራይ ዘይኮነስ ምስ ሩስያ ምውጋን ተገይሩ ይሕሰብ ከም ዘሎ ኣገልግሎት ዜና ፈረንሳ ወሲኹ ሓቢሩ نحجز تدالو الزيناتات ازينيرو بكالك ساب نرغب سلام نعخم